ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ምንዮተይ እዩ። ሎሚ ሓንቲ ኣገዳሲት ኣርእስቲ፣ ኣርእስቲ ንኹላትና ሓደ ፍልይ ዝበለ ሜይቢ ተወሳኺ ኣብ ህይወትና ፍልጠት ክትበና ትኽእል እያ ዝበልኳ እያ ክትከውን። ሎሚ ንሪኦ ኣርእስቲ ብዛዕባ ስስዐ ኢና ክንርኢ። ስስዐ ኣብ ተራ ጉዕዞ ህይወት ዘይኮነ፣ ብፍላይ ስስዐ ኣብ ጉዕዞ ፍቕሪ፣ ኣብ ጉዕዞ ሓዳር። መቸም ስስዐ ክበሃል ከሎ ንዓና ነገራት ክህብ ዘይደሊ፣ ነገራቱ ዝእክብ፣ ካብ ሰብ ክወስድ ንባዕሉ ክህብ ዘይደሊ ጥራይ እዩ ኮይኑ ዝርዳእና ንዝበዛሕና። ኣብ ብዙሕ ግዜ እውን ከምኡ እዩ። እንተኾነ ብፍላይ ኣብ ሓዳር ወይ ኣብ ፍቕሪ ስስዐ ክንዛረብ ከለና ካብኡ ንንየው ክኸውን ይኽእል እዩ። እዞም ዝበልናዮም የለውን ማለትና ኣይኮነን። ካብኡ ንንየው ግን ስስዐ ናይ ሓሳባትካ፣ መደባትካ ምግላፅ፣ ዘይምግላፅ ማለት እዩ። ሓደ ስሱዕ ሰብ ሓሳባቱ ክገልፅ ኣይደልን እዩ። ከምኡ ድማ ስምዒታትካ ናይ ምሕባእ ወይ ድማ ኣብ ዘድልየካ ጥራይ ክትገልፆም ከለኻ፣ ከምኡ እውን ኩሉ ግዜ ምስቲ ሰብ እቲ ፕላን ኣውፂኻ ክትከይድ ዘይምድላይ፣ ዝተፈላለየ ነገራት ክትሓብኦም ምፍታን ኢና ክንርኢ። ስለዚ ኣብዛ ኣርእስቲ እዚኣ ሓደ ስሱዕ ኣፍቃሪ ወይ ድማ ኣብ ሓዳር ዘሎ ሰብ እንታይ እንታይ ጉድለታት ክገብር ይኽእል ወይ እንታይ ክንዕዘብ ንኽእል፣ ወይ ድማ ብዓብዩ ናይዚ ቻነል መልእኽቲ ኣነ ወይ ንስኻ ኣብ ህይወትና ከይተረዳእና ንጋገዮ ዘለና ነገራት ኣስተውዒልና ንኽንከይድ እሞ ህይወትና ክንፍትሽን ከነስተኻኽልን እቲ ቀንዲ ዕላማ ናይዛ ቪድዮ እዚኣ እዩ ክኸውን። ብዘይ ምንዋሕ ቀጥታ ናብቲ ትሕዝቶኣ ክንኣቱ ኢና። So selfish boyfriend ብወዲ ገይረ ቀሪበያ ዘለኹ፣ እንተገምጢልካያ ግን ንጓል ክትከውን ትኽእል። ኣብ ተራ ህይወትና እውን ክንሪኣ ንኽእል ኢና። ብዝቐለለ ግን ብወዲ እንተገበርናያ ወይ ከዓ ኣፍቃሪኺ ከምዚ እንተኮይኑ ስስዐ ይገልፅ ማለት እዩ እናበልና ኢና ክንርኢ ማለት እዩ። So the first point, only talks about himself. ስስዐ ሕጂ ንብሎ ኣለና ናይ ንብረት ጥራይ ኣይኮነን። መጀመርያ ኣብዛ ቀዳመይቲ ነጥቢ እቲ ወዲ ነታ ኣብቲ ገዛ ማለት እዩ፣ እቲ ኣፍቃሪኺ ማለት እዩ፣ ኩሉ ግዜ ብዛዕባ ነፍሱ ጥራይ ዝዛረብ፣ እዚ ሓደ ዓይነት ስስዐ እዩ። Normally people like to talk about themselves. If something good happens in their life, want to share it with other people. ዝኾነ ሰብ ብዛዕባ ነፍሱ፣ ብዛዕባ ዘጋጠሞ፣ ብዛዕባ ስርሑ ገለመለ ክዛረብ ፅቡቕ እዩ፣ ደስ ይብሎ እውን እዩ። ብፍላይ ድማ ፅቡቕ ነገር፣ ፍሉይ ነገር ከጋጥሞም ከሎ ክዛረቡ ክደልዩ ከም ንቡር እዩ ክረአ ዘለዎ። እንተኾነ ነፍሲ ወከፍና ድማ ንፈልጦ ሕጊ ኣሎ ከይተነገርና። ኣብ ሓደ ርክብ ምስ ኣፍቃሪትካ ይኹን ምስ ካልእ ሰብ ይኹን ዝተወሰነ ግዜ ብዛዕባ ነብስኻ፣ ብዛዕባ ፅቡቕ ነገርካ ክትዛረብ ትኽእል። 2 ሰዓት ተራኺብካ ክልቲኡ ሰዓት ብዛዕባ ነብስኻ ጥራይ ክትዛረብ ምፍታን ግን I think that's not normal። ኖርማል ዝኾነ ባህሪ ኣይኮነን። እንታይ ማለት እዩ እዚ? ብነዊሕ ግዜ ዕሊልካ ኩሉ እቲ ዕላል ብዛዕባ ነብሱ ጥራይ ክዛረብ ዝደሊ ወይ ብዛዕባ ነብሳ ጥራይ ትዛረብ ስስዐ እዩ እዚ። ነቲ ግዜ እውን ሰሲዑ ብጀካይ ብዛዕባ ካልእ ክሰምዕ ኣይደልን እየ፣ ብዛዕባ ነብሰይ ጥራይ ክዛረብ ዝብል ሰብ፣ እዚ already we know enough is enough። እኹል መዓስ እኹል ምዃኑ ይርድኣና ስለ ዝኾነ። If your boyfriend never stops talking about himself, that is because he's only thinking about himself. እዚ እቲ ኣፍቃሪኺ ወይ እቲ ኣፍቃሪትካ ብዛዕባ ነብሶም ጥራይ ክዛረቡ፣ ብዛዕባ ካልእ ክዛረቡ ዘይደልዩ እንተኮይኖም፣ ብዛዕባ ካልእ ክዛረቡ ስለ ዘይደልዩ፣ ብዛዕባ ነብሶም ስስዐ ናይ ነብሶም ስለ ዘለዎም፣ ከምኡ ስለ ዝኾነ ጥራይ ይብለና። በንጻሩ ኖርማል ሰብ ወይ ከዓ ኣብ ፍቕሪ ተገዳስነት ዘለዎ ዘፍቀረ ሰብ ብዛዕባ ነብሱ ዘይኮነስ ብዛዕባ እቲ ዘፍቅሮ ሰብ ክሰምዕን ክፈልጥን ሃንቀውታ ኣለዎ እዩ። ስለዚ ብዛዕባ ነብሱ ክዛረብ ዘይኮነ፣ እቲ ነብሱ ጥራይ ዘፍቅር ብዛዕባ ነብሱ ጥራይ ክዛረብ ዝደሊ፣ እቲ ንኻልእ ሰብ ዘፍቅር ግን ከም ነብሱ ማለት እዩ፣ ብዛዕባ ነብሱ ክዛረብ ይደሊ፣ ነቶም ካልኦት ድማ ብዛዕባኦም ክሰምዕ፣ መዓልተይ ከምዚ ፅቡቕ ውዒሉ፣ መዓልትኺ ኸ ከመይ ውዒሉ፣ እንታይ ነይሩ ኢሉ ብዛዕባኦም እውን ክሰምዕ ኢንተረስት ክህልዎ ይኽእል፣ ሕቶ እውን ክሓትት ይኽእል ማለት እዩ። Number one. Number two, expect support but no return. ካባኺ፣ ካባኻ ሓገዝ ይፅበዩ እዮም፣ እንተኾነ ሓገዝ ክህቡ ይደልዩን እዮም። ኖርማሊ ኣብ ሓዳር መፃምድቲ ሰብ ሓዳር ዝበሃሉ ሰባት ኩሉ ግዜ ንሓድሕዶም ክደጋገፉ እቲ ቀዳማይ ምስጢር ናይ ሓዳር ንሱ እዩ። ተደጋጊፍካ ንክትከይድ እዩ። ካልእ ትርጉም ነገር የብሉን። እንተኾነ ግን ከምኡ እውን እቲ ኣፍቃሪኺ ኣብ ግዜ ሽግሩ፣ ኣብ ግዜ ፀገሙ ካባኺ ደገፍ ክፅበ ንቡርን ኣገዳሲ ጉዳይን እዩ። ምክንያቱ ካባኺ ሓሊፉ ካብ ካልእ ዝፅበ እንተኮይኑ ፅቡቕ እውን ኣይኮነን። ስለዚ ኖርማል ሰብ ኣብ ግዜ ሽግሩ ካብቶም ዘፍቅርዎም ሰባት ሓገዝን ደገፍን ክፅበ ንቡር እዩ። But he should support you in return. ስለዚ በንፃሩ ሓገዝ ምፅባይ ጥራይ ኣይኮነን፣ እቲ ካልኣይካ መፃምድትኻ ሓገዝ ምሃብ እውን ክፋል ናይ ህይወት እዩ። ስለዚ እንድሕሪ ሓገዝ ኣብ ግዜ ፀገምካ ትፅበ ኮይንካ፣ እቶም መፃምድትና ክጽገሙ ከለዉ ድማ ንሕና እውን ሓገዝ ክንህብ ከም ዘለና ሓደ ካብቲ ኣገዳሲ ኮንትራት ወይ ከዓ ውዑል ናይ ሓዳርን ናይ ፍቕርን እዩ። እንታይ ማለት እዩ? ሰባት ኣብ ልዕሌኻ ትፅቢት ክገብሩ፣ ኣብ ልዕሌኻ ካባኻ ሓደ ነገር ወይ ሓገዝ ክፅበዩ ንቡር እዩ። ኣብቲ ህይወት ክሳብ ዘለኻ 100 ካብ 100 ክትደጋገፍ ኣለካ ማለት እዩ። እንተኾነ ክትቅበል ጥራይ ዘይኮነስ ክትህብ ኣለካ። Give and take፣ ሓደ መንገዲ ዘይኮነ ምሃብን ምቕባልን ዘለዎ ነገር ምዃኑ ክርዳእና ክኽእል ኣለዎ። If he doesn't support you in return, he may be selfish. ክወስድ ጥራይ ዝደሊ፣ ሓገዝ ክቕበል ጥራይ ዝደሊ፣ ሓገዝ ግን ክህብ ዘይደሊ ሰብ ግን ስሱዕ ሰብ ይበሃል ይብሉና። Number three, he is unforgiving. Again, ረእይዎ እቲ ስስዕስ ኣብ ክንደይ ደረጃታት ከም ዝወድቕ ክንግረም ኢና ከማን። So unforgiving። ከምኡ እውን there is nothing wrong with having expectations. You probably work hard to meet the expectations of your boyfriend. ስለዚ ኩሉ ግዜ ኣብዚ እውን ትፅቢታት ንዛረብ ኣለና። ነፍሲ ወከፍ ሰብ ኣብ ሓዳሩ ኣብ ፍቕሩ ትፅቢት ክግበር ንቡር እዩ። ስለዚ ብመንፅር ሓገዝ ድዩ ብመንፅር ንካልእ ነገራት ድዩ ትፅቢታት ክትገብር ንቡር እዩ። እቲ ትፅቢታትካ ክግበረልካ ይኽእል ከይክእል ድማ ኣሎ። ትፅቢታት ኣዕሩኽትኻን እቶም መፃምድትኻን ከማልኡልካ ዝኽእሉ፣ sometimes ድማ ሰባት እዮም ንሳቶም እውን እቲ ዝበልዎ ከይገብርዎ ይኽእሉ እዮም። ስለዚ ኣብ ክልቲኡ ግምታት እናወሰድና ከም ሰብ፣ ከም ሮቦት ዘይኮነ ከም ሰብ ግምታት እናወሰድና ክንከይድ ኣለና። So ንሕና ነቶም መፃምድትና ኣብ ልዕሌና ዝገበርዎ ትፅቢታት ከነማልኦ ብዝተኻለና ክንፅዕር ኣለና። ንሳቶም እውን ልክዕ ከማና ነቲ ዝገበርናሎም ትፅቢታት ከማልዎ ክፅዕሩ ኣለዎም። But if your boyfriend expects you to meet his expectations but no effort to meet yours, this is a one-way relationship, which is a good sign of selfishness. ስለዚ ክልቴኻ ትፅቢት ጌርካ ኣለኻ። እቲ ኣፍቃሪኺ ሙሉእ ትፅቢት ገይሩ ኩሉ ግዜ ነቲ ናቱ ትፅቢታት ከተማልእሉ እናተፀበየ፣ በንፃሩ እስኺ ዝገበርክሉ ትፅቢታት ወይ ንስኻ ዝገበርካላ ትፅቢታት ከማልኡ ዘይደልዩ ወይ ከዓ ዘይፅዕሩ፣ ዘይደልዩ ጥራይ ዘይኮነስ ዘይፅዕሩ፣ ክልቲኡ ድሌት ንበይኑ እዩ። ከምዚ ክገብር ይደሊ ነይረ እኮ ካሊእ እዩ። ክትገብር ከትፍትን ዶ እዩ እቲ ሕቶ። ስለዚ ነዚታት ክገብር ዘይደሊ እንተኮይኑ ስሱዕ እዩ። ንባዕሉ ድሌታቱ ክማልኣሉ፣ ንካልኦት ግን ድሌታቶም ከማልኡ ዘይደልዩ ስለ ዝኾኑ እዩ። He should at least make an effort to be there for you and meet your expectation. ስለዚ እንተሓመቐ ሰባት ነቲ ንስኻ ዝገበርከሎም ትፅቢት ዋላ ኣየማልእዎ ግን ፈቲኖሞ ግዜ ሂቦም ንዑ ዝኸውን ተበግሶ ወሲዶም ክኾኑስ ክኽእሉ ኣለዎም። እንተዘየለ I think እዚ እውን ንበይንኻ ምህውታት ክኸውን ይኽእል እዩ። ኩሉ ግዜ ጉዕዞ ፍቕሪ ናይ ክልቲኡ፣ ብክልቲኡ ወገን ዝግበር ፃዕሪ እምበር ሓደ ሰብ በይኑ ዝስዕቦ ክኸውን ኣይግባእን። Number four, he is nice only when። ስለዚ okay፣ እዚኦም ሰባት እዚኣቶም መዓስ ምሳኻ ጥዑያትን ፅቡቕ ነገርን ይገብሩልካ ይፈልጡ እዮም። ግን ኩሉ ግዜ እታ ፅቡቕ ነገራቶም ብግን እያ ትትካእ። እዚኣ ገይሮም ትፅቢት ኣላቶም። ኣብ ፍቕሪ ከዓ ኩሉ ግዜ ሂብካ ክትቅበል ጥራይ ኣይኮነን። ስለዚ ክትህብ ከለኻ ኣብ ፍቕርኻ መልሲ ክትፅበ ኢልካ ኣይኮንካን ክትገብሮ ዘለካ፣ ክትህብ ስለ ዘለካ ጥራይ። ከምኡ ድማ ዝሃብካዮ ትቆፅር ሰብ ክትከውን የብልካን ኣብ ፍቕሪ። ኩሉ ዘዝገበርካዮ ኣብ ፋይል ፅሒፍካ፣ ሊስታ ናቱ መፅሓፍ ፅሒፍካ፣ ከምዚ ገይረልካ፣ ከምዚ ገይረልካ፣ ከምዚ ገይረልካ፣ ዕለት ክንድዚ፣ ሰዓት ክንድዚ እናበልካ ክኸውን ኣይግባእን። እዚ ቢዝነስ እምበር ፍቕሪ ኣይኮነን። So couples are supposed to be nice to one another. Sure, nobody can be nice all the time, but at least show unconditional love. So እቶም መፃምድቲ ንሓድሕዶም ኩሉ ግዜ ናይስ ክኾኑ፣ ናይስ ማለት ርህራሄ ከርእዩ፣ ድንጋፀ፣ ደገፍ፣ ፍቕሪ ከርእዩ ክፋል ናይቲ ፍቕሪ፣ ሕጊ ናይቲ ፍቕሪ እዩ። ስለዚ ክልቴኻ ክትደናገፅን ክትደጋገፍን ንቡር እዩ። ካብ ግዜ ናብ ግዜ ሓደ ሰብ ክጎድል ይኽእል፣ ሓደ ሰብ ክደክም ይኽእል። የግዳስ ኩሉ ግዜ ኣብቲ ጉዕዞ ፍቕሪ ክሳብ ዘለና ንክልቴና ብዘይ ቅድመ ኩነት፣ unconditional ማለት ቅድመ ኩነት ዘይብሉ፣ ከምዚ እንተጌርካለይ ከፍቅረኪ እየ፣ ከምዚ እንተጌርክለይ ዘይኮነስ ብዘይ ቅድመ ኩነት፣ ዝኾነ ቅድመ ኩነት ዘይብሉ ብምሉእ ልብኻ ከተፍቅር ክትፍትን ኣለካ at least። ስለዚ but if your boyfriend or girlfriend are only nice to their significant other when they can get something in return። እዚኦም ከምዚኦም ስሱዓት ሰባት ንብሎም ዘለና ግን ኩሉ ግዜ ርሕሩሓትን ፅቡቕ ነገርን ዝገብሩልካ ገለ ነገር ካባኻ ክደልዩ ከለዉ ጥራይ እዩ። So that's very also ሕጂ ምስ ተመክሮ እንታይ ክኸውን ይኽእል እቲ ሰብ ገለ ነገር ምስ ገበረልካ፣ ኣሃ፣ እንታይ ዳ ይፅበ ኣለኸውን? ኢልካ ክትሓስብ ክትጅምር እንድሕር ኮይንካ፣ that's a bad sign already። ስለዚ ሓደ ነገር ፅቡቅ ምስ ገበረልካ "Thank you very much" ኢልካ ክንትሕጎሲ እንታይ ዳ ሓሲቡ ኣሎ ኮይኑ እዩ፣ እንታይ ክረክብ ደልዩ ዘሎ? እዚ just ኣብ ዝተፈላለየ ግዜ እውን ሰባት ኣብ ቴሌፎን ተዛሪቦም ላይ ኣለዉ። ክገብር ከሎ ኩሉ ግዜ ገለ ትፅቢት ስለ ዘለዎ፣ ብፍላይ ደቂ ኣንስትዮ ዝሓታ ኣብ ከምዚ ገለ ክህልሎ ከሎ እዩ ብጣዕሚ ናይስ ዝኾነለይ፣ ኣብ ካልእ ግዜ ግን ከምኡ ይኮነ። ስለዚ እዚ ሓደ ካብቲ እቲ እንታይ ይብለና ኣሎ ኣብዚ? They view their emotions as transactional and give it only when they get something in return። ስለዚ እቲ ፍቅሪ ምምጣው ወይ ከዓ ሓልዮት ገለ መለ ኩሉ ከም ሸቐጥ እዮም ዝርእይዎ። ስለዚ ገለ ነገር ክረኽቡ ተደልዮም ፅቡቅ ነገር ክገብሩ ከም ዘለዎም ድሕሪኡ ድልየቶም ክረኽቡ ማለት እዩ። እንተዘየለ ዝኾነ ነገር ተዘይተፀብዮም ግን ብዘይ ትፅቢት ክገብሩ ኣይደልዩን እዮም። እቲ ሓዳር ወይ እቲ ጉዕዞ ንዖም ከም ቢዝነስ ዓይነት ስለ ዝረአ፣ ትራንዛክሽናል ማለት እንካን ሃባን ዘለዎ ጥራይ ኮይኑ እዩ ዝስምዖም። ኣብ ፍቅሪ ግን እንካ ኢልካ ሃባ ዘይምባል ብዙሕ ግዜ ክህሉ ክኽእል ኣሎ። እቲ ትህቦ ድማ ቀጥታ ግብረ መልሲ ክትረኽበሉ እውን ክትፅበ የብልካን። የስ፣ ከይተፀበየ ከሎ ሰብ ክንገብረሉ ክንክእል ኣለና። ከምኡ ኢና ንብል ዘለና ብክልቲኡ ወገን። እንተኾነ እቲ ዝገብር ዘሎ ኣካል ትፅቢት ዳይሬክትሊ ሕጂ ክህልዎ ክገብር ኣይግባእን። If you notice that your boyfriend is only being nice to you when he wants something in return, he could be a selfish boyfriend። ስለዚ እቲ ኣፍቃሪኺ ወይ ከታ ኣፍቃሪትካ ኩሉ ግዜ ፅቡቅ ነገር ክገብሩልካ ከሎ ኦኬ ገለ ደልዮም ኣለዉ ኢልና ክንጥርጥር ተጀሚርና፣ then already ፈሊጥናዮም ኣለና። ዋላ እቲ ቋንቋ ሽም ኣይንሃበሉ እምበረ ድሮ ተረዲና ኣሎ እቲ ሰብ ባህሪ ናቱ ስስዐ ከም ዘለዎ። ስለዚ ምስ ከምዚ ዓይነት ሰብ ምንባር ድማ ምስ ግዜ ከጣዕሰና ከም ዝኽእል ክንጥንቀቕ ክንክእል ኣለና። ኩሉ ግዜ ፅቡቅ ክገብሩልና ከለዉ ገለ ነገር ስለ ዝደለዩ ገለ ሳርስ ኣላታ እንድሕር ንብል ኮይና እዚ ፅቡቅ ነገር ኣይኮነን። ዳግመ ግምት ክንገብረሉ ክንክእል ኣለና ነቲ ህይወት፣ ብፍላይ ኣብ ደረጃ ፍቅሪ እንተሎ ኮይኑ ፅቡቅ ጌርና ዳግመ ግምት ክንገብረሉ ዘዘኻኽር ነጥቢ እውን እዩ። Number five, he is using you just like an ATM። ኣብዚ ድማ እቲ መፃምድትና ልክዕ ከም ATM፣ ATM ማለት ባንክ ማለት እዩ። ጥውቕ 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 ኣቢልካ ቁፅሪ ገንዘብ ዘውፅእ ማለት እዩ። ሕጂ ገለ ገለ ሰባት ድማ ነቶም መፃምድቶም ልክዕ ከም ባንክ እዮም ዝጥቀምሎም። ክሽገሩ ከለዉ፣ ገንዘብ ክደልዩ ከለዉ ጥራይ ዝኸድዎ ቦታ ማለት እዩ። ንባንኪ ሻሂ ክሰቲ ኢልካ ትኸይድን ኢኻ ወይ ገለ ክትገብር ገንዘብ ከተውፅእ ተደሊኻ ኢኻ ትኸይድ። ስለዚ ከም ባንኪ ይጥቀመልኪ ወይ ትጥቀመልካ ከይትህሉ እውን ምጥንቃቕ የድሊ። If your boyfriend comes to you and asks for money, there might be an emergency. ኦኬ፣ ኣብዚኣ ከነነፅር ኣለና። እቶም ኣፍቃርትና ወይ መፃምድትና ካብ ግዜ ናብ ግዜ ገንዘብ ሃቡና ሓግዙና ክብሉና ንቡር እዩ፣ ግቡኦም እውን እዩ። እንታይ ኢልና ኣብቲ ቅድሚት ሓገዝ ክንህብን ሓገዝ ክንቅበልን ግቡእ ስለ ዝኾነ፣ ክሽገሩ ክእሉ፣ ሓደጋ ከጋጥሞም ይኽእል፣ ፀገም ከጋጥሞም ይኽእል። ስለዚ ከምዚ ኣጋጢምዎ ሓግዝኒ ወይ ሓግዘኒ እንድሕር ኢላትካ ሰናይ ነገር እዩ። ኣኽቢሮምካ ንስኻ ከም ትድግፎም ሓሲቦም መፂኦምካ ኣለዉ። ስለዚ ኣብ ከምዚ ግዜ ሓገዝ ምሃብ ድማ ገለ ካብቲ ነቲ ፍቕርኻ ዘደልድሎ ነገር እዩ። እንተኾነ ሓንቲ ግዜ ተሸጊሮም መፂኦም ካብ ክልተ ሰለስተ ግዜ ሽግሮም ስለ ዝፈታሕካሎም ልክዕ ናይ መወዳእታ ከም ባንኪ ንዓኻ ወሲዶም ዝኾነ ኣብ ዘድልዮምን ዘየድልዮምን ገንዘብ ዝሓቱኻ እንድሕር ኮይኖም እዚኣ ኣቢዩዝ ይገብርዎ ኣለዉ ነቲ እምነት ናትካ። And it's very important፣ ጥንቃቐ ክግበረላ ዘለዎ ነጥቢ እያ። ስለዚ ካልእ ድማ ክሓቱና ከለዉ ገንዘብ ንምንታይ ምኽንያቱ እውን ክንፈልጥ ክንክእል ኣለና። ገንዘብ ሃበኒ ሃበኒ ክብሉ ከለዉ ኣበይ እዩ ዝውዕል ዘሎ እቲ ገንዘብ ክንሓትት ክንክእል ኣለና። ምኽንያቱ ብፍላይ ድማ ናቱ ገንዘብ ዘለዎ ወይ ናታ ገንዘብ ዘለዋ ንዑ ገዲፎም ካባና ጥራይ ዝሓቱ እንድሕር ኮይኖም እዚ እውን ኦልሬዲ ሓደ ምልክት እዩ። ምኽንያቱ እቲ ገንዘብ ንዓኻ እውን ከድልየካ ከም ዝኽእል ክርድኦም ነይርዎ እዩ። ኩሉ ግዜ ኣብ ሓዳር ይኹን ኣብ ጉዕዞ ብፍላይ ነናትካ ገንዘብ ዘለካ ሰብ እንድሕር ኮይንካ ጥንቃቐ የድልዮ እዩ። ስለ ዘፍቀረካ ወይ ስለ ተፍቅረካ ኩሉ ግዜ ካብኣቶም ከም ግዳይ ክትገብሮ ምፍታን፣ እቲ ሰብ ከምኡ ዝገብረካ እንተሎ ከተስተውዕል ክትክእል ኣለካ። ብፍላይ ኣብ ዘይገንዘቡ ብዙሕ ዝመጣጠር ሰብ ናይ ብሓቂ ንተፍቅሮ ሰብ እዚ ንብሎ ዘለና ኣይትገብሮን ኢኻ። ምናልባት ከይተረዳእካ ክትገብሮ ትኽእል ኢኻ፣ ገለገለ እዩ፣ ግን መብዛሕትኡ ግዜ ኣይትገብሮን ኢኻ። ስለዚ ጥንቃቐ ዘድልዮ ነጥብታት እዩ። Don't let them to abuse you። እቲ ርህራሄ ናትካ፣ ድንጋፀ ናትካ ክምዝምዝዎ ንሰባት ዕድል ክንቦም ኣይግባእን እያ እታ መልእኽታ መወዳእታ። Number six, he is unwilling to compromise። ከምኡ እውን ስስዐ ረይዎ ኣብ ዝተፈላለየ መንገዲ ኢና ንሪኦ ዘለና። ኣብዚ ኸ ሕድገታት ዘይምግባር፣ ህይወት ኩሉ ግዜ እንካን ሃባን እያ። ኣብ ሓዳር ድማ ኩሉ ግዜ ትደልዮ ጥራይ ኣይኮንካን ትገብር። ሓደ ሓደ ግዜ መፃምድትኻ ዝደልይዎ እውን ምግባር ኣሎ። ስለዚ ኮምፕሮማይዝ ዲስካስ ጌርካ ኣብ ናይ ክልቴኻ ዘርብሕ ነጥቢ ተረዳዲእካ ክትከይድ ክትክእል ኣለካ። እዚ እውን ሓደ ካብቲ ኣገዳሲ ባእታ እዩ። Relationships are supposed to be about compromise. You aren't going to get it your way every time, but that shouldn't get, okay. ኩሉ ግዜ ኣብ ሓዳር ክሳብ ዘለኻ ኮምፕሮማይዝ ወይ ከዓ ሕድገታትን እንካን ሃባን ክህሉ ኣለዎ ኢልና ኣለና። ስለዚ ኩሉ ግዜ ንስኻ ትደልዮ ጥራይ ከይከውን ይኽእል እዩ። ካልእ ድማ ከምኡ ድማ ኩሉ ግዜ እቲ ካልእ ሰብ ዝደልዮ ጥራይ ከዓ ክኸውን የብሉን። እንታይ ደኣ ብዝተኻለ መጠን ተረዳዲእካ ንክልቴኻ ንነዊሕ መንገዲ ከዕውተካ ዝኽእል ምጥማት እዩ። ከምኡ ድማ ሰምታይምስ ንዓኻ ዘይሐጉሰካ ከሎ እውን ክትገብር ክትክእል ኣለካ፣ ነቶም ካልኦት ሰባት ስለ ዘድልዮም ስለ ዝግብኦም። ሓንሳብ ንስኻ ትገድፍ፣ ሓንሳብ ንሳ ትገድፍ፣ ከምዚ ክኸውን ኣለዎ። ናቱ ጥራይ ብናታ ጥራይ መንገዲ ክኸይድ ከሎ ግን ብፍላይ ድማ እቲ ካልእ ሰብ ዘይደልዮ ነገር ተኮይኑ እቲ ተወፂኡ ዘሎ ሰብ ህይወቱ ንዕኡ ዝኸውን ክመርፅ ክኽእል ኣለዎ። It's very important. እንድሕሪ ኣብቲ ህይወት ናትካ ድሌታት ኩሉ ተጎሲኡ ይኸይድ እንተሎ ኣየኽብረካን እዩ። እዚ you have to stand for your own good. ንዓኻ ወይ ንዓኺ ዘድልየካ ንስኻ ክትሓተሎም ክትክእል ኣለካ፣ ክትረዳድኣሎም ክትክእል ኣለካ። ናትካ ስለ ዘይተገበለ ሓፍ ኢልካ ክትከይድ ኣለካ ኣይኮነን፣ ኮፍ ኢልካ ክትረዳድኣሉ ክትክእል ኣለካ። If he is not willing to compromise, that's because he believes he has the right and he thinks he's always right. ስለዚ እንድሕር ሕድገታት ክገብር ወይ ክረዳዳእ ዘይደሊ ወይ ዘይትደሊ እንድሕር ኮይንካ ኩሉ ግዜ እንታይ ዓይነት ስምዒት እዩ? ኩሉ ግዜ ኣነ ቅኑዕ እየ፣ ድሕሪ ሕጂ እውን ክዕሪ ኣይኮንኩን እያ መልእኽቲ ናታ። ስለዚ ኩሉ ግዜ ቅኑዕ ሰብ ድማ የለን። ሕጂ ቅኑዕ ክህሉ ይኽእል፣ ኣብ ካልእ ግዜ ክጋገ ይኽእል። ካልእ ድማ ዋላ ቅኑዕ እንተለኻ እውን ሓደ ሓደ ግዜ እቶም ካልኦት ሰባት እውን ቅኑዕ፣ ሓደ ዓይነት ቅኑዕ ጥራይ ኣይኮነን። ንነፍሲ ወከፍ ሰብ ሳብጀክቲቭ እዩ። ንዓይ ቅኑዕ ኮይኑ ዝረኣየኒ ንኻልኦት ቅኑዕ ኮይኑ ከይረኣዮም ይኽእል እዩ። ስለዚ open for discussion and communication፣ ንምርድዳእ ንዘተ ክፉት ማዕፆ ክህልወና ክኽእል ኣለዎ። If he compromises, he may feel like he's losing control. እቶም ዘይረዳድኡ ወይ ከዓ ስሱዓት ሰባት እንድሕሪ ሕድገታት ክገብሩ ጀሚሮም ኮንትሮል ናቶም ወይ ከዓ ሓይሊ ናቶም ዝጎድል ዘሎ እዩ ዝመስሎም። He won't be able to tolerate this and this is another sign. ስለዚ ክፃወርዎ ስለ ዘይክእሉ ምልክት ናይ ስስዒኦም ኣብኡ ክንርእዮ ንኽእል። እታ ናይ መወዳእታ ነጥቢ ድማ he has a lot of insecurities. ብዙሕ ኣብ ውሽጦም ዘይምትእምማን ዘለዎም ሰባት ድማ ዘርእይዎ ባህሪ እውን እዩ ዝስስዐ ማለት እዩ። People feel insecure if they believe that you are the threat to them. ስለዚ ሰባት ኣብ ውሽጦም ዘይምትእምማን እንተለዎም ኩሉ ግዜ ንኣብነት ኣፍቃሪኻ ኣፍቃሪትካ ወይ ኣፍቃሪኻ ዘይምትእምማን እንተለዎ ብዛዕባ ሓደ ነገር ኩሉ ግዜ እስኻ ሓደ ካብቲ ዘይምትእምማኖም ተላዓለሎም ክኸውን ኮይኑ ክስምዖም ይኽእል እዩ። ስለዚ ኢንሰኪር ስለ ዝኾኑ ምትእምማን ስለ ዘይብሎም ነቲ ናቶም ድኹም ጎኒ ትቕስቅሶም ኮይኑ ክስምዖም ይኽእል እዩ። For example, if your boyfriend feels like you are a threat to him, you are going to bring out his insecurities. ስለዚ ኣብቲ ፍቕሪ እቲ ኣፍቃሪትካ ኩሉ ግዜ ንስኻ ከምዚ ነቲ ናቶም ድኹም ጎኒ ትተናኽፎም ኮይኑ ዝስምዖም እንተኮይኑ ኩሉ ግዜ ኣብ ልዕሌኻ ካልእ ፀገማት ክህልዎም እዩ፣ ርድኢት ናቶም እውን ካልእ ክኸውን ማለት እዩ። መብዛሕትና ገለ ክፋል ጎንና ኣሎ ዘየተኣማምነና፣ ኣነ እውን ከምኡ ኣለኒ፣ ኣለኒ ነገራት ፉል ኮንፊደንት ዘይኮንኩሉ ዝሰርሓሉ ዘለኹ ነጥብታት ማለት እዩ። ስለዚ ሰባት ኢንሰኪር ክኾኑ ወይ ከዓ ኮንፊደንስ ናቶም ኣብ ገለ ዓውዲ ክጎድል ንቡር እዩ። That's okay. ዘይትፈልጦ ኣርእስቲ እንተለካ ኩሉ ግዜ ኮንፊደንስ ናትካ ኣብኡ ዝጎደለ እዩ። ግን ከም ቅቡል ድማ ክትወስዶ ኣለካ ኩሉ ክትፈልጥ ስለ ዘይትኽእል። On the other hand, if he is insecure about everything and he's probably worried that he will be replaced. ካልኦት ሰባት ድማ ብዛዕባ ኩሉ ነገራት ኢንሰኪር ዝኾኑ ኣለዉ። ብዛዕባ መብዛሕትኡ ነገር ኮንፊደንስ ዘይስምዖም፣ እቲ ቀንዲ ድማ ገዲፍካዮም ትኸይድ ዝመስሎም፣ ገዲፋትካ ገዲፍክዮ ትኸዲ ስለ ዝመስሎ ኩሉ ግዜ ዘየድሊ ጥርጠራን እንታሽሙን ክገብሩ ይኽእሉ ማለት እዩ። ስለዚ እዚ እውን ነፍሲ ወከፍ ሰብ ነፍሱ ከተኣማምንን ከረጋግእን ይግባእ። እዚ መብዛሕትኡ ሰብ ኣብ ነፍሱ ዘይተኣማመን ሰብ፣ ኣብቲ ሓዳር ዘለዎ እውን ዘይተኣማመን ሰብ፣ እቲ ካልእ ሰብ ገዲፍዎ ካልእ ሰብ ክወስድ ዝኽእል ኮይኑ ስለ ዝስምዖ ፀገማት ክፈጥር ይኽእል እዩ። ነፍሲ ወከፍ ሰብ ድማ ሓላፍነት ኣለዎ ናቱ ዘይምትእምማን ክሃንፅ፣ ኮንፊደንሱ ከዕቢ፣ ኣብ ነፍሱ ናይ ምትእምማን ክእለት ክህልዎ። ንሱ ክሳብ ዘይገበርካ ኩሉ ግዜ ቩልነረብል ወይ ከዓ ቅሉዕነት ክህልወካ ይኽእል እዩ። ስለዚ እዛ ናይ ሎሚ ቪድዮ ስስዐ ኣብ ጉዕዞ ፍቕርን ህይወትን እንታይ ዓይነት መልክዕ ሒዙ ክመፅእ ከም ዝኽእል ርኢና ኣለና። ስለዚ ነፍስና ፅቡቅ ጌርና ክንፍትሽ፣ ከይተረዳእና ንርእዮም ነጥብታት ከይህልወና፣ ነቲ ምሳና ዘሎ መፃምድትና ድማ ፅቡቅ ጌርና ክንፍትሽ ክትሕግዘና ትኽእል እያ እናበልኩ፣ I hope ክፈቲኹማ ክትኮኑ። ተፈቲኹማ ላይክ ሃብዋ። ከም ወትሩ ናትኩም ርእይቶ፣ ናትኩም ሓሳብ፣ ተወሳኺ ርእይቶ ኣብ ኮሜንት ሰክሽን ክፅበየኩም እየ። ንሓውኹም ንሓፍትኹም ይጠቕሞም እንተኢልኩም ሼር ክትገብርዋ ትኽእሉ እናበልኩ፣ ናይ ሎሚ ኣርእስቲ ኣብዚ ወዲአ ኣለኹ። ኣብ ካልእ ኣርእስቲ ኣብ ሓፂር ግዜ ክሳብ ንራኸብ ሰሰናዩ። ቻው።